ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ኣብ ሰዓት እዚ ኣብ መንበሪ ገዛ ኦሎምፒካዊት ኣትሌት ነቢያት ሃብተማርያም ምስ ክቡር በዓል ቤታ ኣቶ ገብረማርያም ገብረጊዮርጊስ፣ ከምኡውን ምስ ክብርቲ ሓማታ ኣደይ ተበርህ ወልደገብርኤል ኢና ዘሎና። ኦሎምፒካዊት ኣትሌት ነቢያት ሃብተማርያም ብዘይካቲ ንሃገራ ወኪላ ኣብ ዝተፈላለየ መድረኻት እተካይዶ ወይ እትዓትሮ ዓወታት፣ ሓደ ፍሉይ ዘገርም ኣጋጣሚ እውን ኣለዋ። እቲ ፍሉይነቱ፣ ኦሎምፒካዊት ኣትሌት ነቢያት ሃብተማርያም ክሳብ ናይ 4 ወርሒ ጥንሲ እንከለዋ ኣብ ኤውሮጳ ተወዳዲራ ምንባራ ትፈልጡ ዶ? ከመይ ነይሩ እቲ ኩነታት? ብዛዕባ እዝን ካልእን ንኸተዕልለና ኢና ሕጂ ኣብ ቤታ ተረኺብና ዘሎና። ሰናይ ምክትታል። መጀመርያ ንዝገበርኩምልና ምቕሉል ኣቀባብላ ብስም ተኸታተልቲ ነመስግን። ንሕና እውን ምሳና ከተዕልሉ ምምጻኹም ነመስግነኩም። ኦሎምፒካዊት ኣትሌት ነቢያት ሃብተማርያም፣ ዝበዝሕ ሰብ እኳ ዝፈልጠኪ እንተኾነ፣ ብሕጽር ዝበለ ኣትሌቲክስ መኣስ ኢኺ ጀሚርኪ? ኣትሌት ተምሃሪት ከለኹ ኣብ ልደታ ማርያም ዓዲ ጀኑ ጁኒየር እንዳተምሃርኩ ከለኹ እየ ጀሚረዮ። ኣብ 1995 ማለት እዩ። ን22 ዓመት ከኣኒ ከየቋረጽኩ ጉያ ቀጺለ እየ ማለት እዩ። ጽቡቕ። እሞ ብሕጽር ዝበለ ንስኺ ኦሎምፒካዊት ኣትሌት ኢኺ። ኣብ ውሽጢ ሃገር ክንደይ ግዜ ተዓዊትኪ ኣለኺ? ኣብ ደገ? ደሓር ናብቲ ቀንዲ እንዕለሉ ጉዳይ ክንሰገር። ካብ ናይ ኣብያተ ትምህርቲ ማለት እዩ፣ 2008 ዝነበረሉ ብጣዕሚ ኣብ ሃገርሲ ዓብላሊ ነጥቢ ነይሩኒ ማለት እዩ። ኣርባዕተ ግዜ ንኤርትራ ወኪለ ኦሎምፒክ ተወዳዲረ ማለት እዩ። ኣብ ውሽጢ ሃገር ዝረኸብክዮ ዓወታት፣ ኣብ ደገ ዝረኸብክዮ ዋናጩ? እወ፣ ኣብ ውሽጢ ሃገር ሃፍ ማራቶን ሰለስተ ኣርባዕተ ግዜ ቀዳመይቲ ወፂአ ኣለኹ። 10,000፣ 5,000 ክሮስ ካንትሪ ብዙሕ ግዜ ን10 ዓመታት ዝኣክል ቀዳመይቲ ወፂአ ነይረ ማለት እዩ። ኣብ ደገ ከዓ እቲ ሽልማት ከምዚ ትሪኦ ዘለኻ ልዕሊ 33 ዋናጩ ወፂአ ኣለኹ ማለት እዩ። ጽቡቕ። ኦሎምፒካዊት ኣትሌት ነቢያት ሃብተማርያም፣ ሕጂ እቲ ቀንዲ እንዕለሉ፣ እቲ ጌና ኣብቲ ስፖርት ትነጥፊ ኣለኺ፣ በዓልቲ ሓዳር ኢኺ፣ ኣብዚ ኢና ሕጂ ክነዕልል። መኣስ ኢኺ ተመርዒኺ ነቢያት? 2004 ወርሒ 4 እየ ተመርዕየ። ክሳብ ሕጂ ከዓ ሰለስተ ውላድ ወሊደ ኣለኹ፣ ሰለስተ ኣዋልድ ማለት እዩ። ስጋብ እዚ ሪዮ ዲ ጀነሮ ዝነበረ ኦሎምፒክ ከኣኒ ንሃገረይ ወኪለ ጎይ ነይረ። ሕጂ እኳ ብዙሕ ኣይጎይኹን፣ ቆልዓ ምዕባይ ኣለኹ ማለት እዩ። ሕራይ፣ ቃል ኪዳን ምስ ኣሰርኪ ወይ ድሕሪ መርዓ እውን ኣየቋረጽክዮን። እስኪ ከመይ ነይሩ እቲ ፍልልዩ እስከ ንገርና። እወ፣ ድሕሪ መርዓ ኣየቋረጽኩዎን፣ ምኽንያቱ ሓገዝ ናይ በዓል ቤተይ ደገፍ ስለ ዝነበሮ እዩ ማለትሲ፣ እቲ ድሌት ናተይስ ንሱ ከዓ ስለ ዝተረዳኣለይ ክቕጽሎ ክኢለ ማለት እዩ። ዋላ ኣብቲ ዓወታት ከማን፣ እቲ ድሕሪ መርዓን እቲ ቅድሚ መርዓንሲ ኩሉ ሓደ እቲ ዓወታት ናተይ። ዝያዳ ከማን ኣብ ማራቶን ሽዑ እንዳነፋዕኹን እቲ ሃገራዊ ሪከርድ እንዳሓዝኩን መፅየ ማለት እዩ። ክሳብ መኣስ ኢኺ ቀጺልክዮ? እወ፣ ክሳብ 2016 ኦሎምፒክ ሪዮ ዲ ጀነሮ ዝጎይ፣ ብድሕሪኡ ኣብዚ ውሽጢ ሃገር ይጎይ ነይረ። ካብኡ ንደሓር ግን ንደገ ኣይከድኩን እምበር፣ ኣብዚ ናይ ውላድ ምዕባይ፣ ኣደ ቆልዓ ከዓ ስለ ዘለኹ ሕጂ ዓመት ዘይገበረት ቆልዓ ኣለትኒ። ክሳብ ክንደይ ውላድ ትበጽሒ ክትጎይ ነይርኪ? ማለትሲ ኣብቲ ሃገራዊ ውድድርን ኣህጉራዊ ውድድርን እዘን ክልተ ውላድ ወሊደ ከለኹ ይጎይ ነይረ ማለት እዩ። ኦሎምፒክ ሰለስተ ግዜ ተወዳዲረ ድሕሪ ውላድ ማለት እዩ። እቲ ካልእ ከዓ ክሮስ ካንትሪ፣ ናይ ጽርግያ ውድድራት፣ ማራቶን ብዙሕ ግዜ ተወዳዲረ ድሕሪ ክልተ ምውላደይ። እዛ ሳልሰይቲ ምስ ወለድኩ ግን ኣብዚ ውሽጢ ሃገር እየ ንነብሰይ ዝኸውን ዝጎይ ዘለኹ እምበር ኣብ ደገ ከይደስ ኣይተወዳደርኩን ማለት እዩ። ስለዚ እቲ ሓዳር ድዩ ዝዓግተኪ ዘሎ ወይስ ድኻም ድዩ ዝስምዓኪ ኮይኑ? እወ፣ ማለትሲ እቲ ሓዳር ዘይኮነስ እቲ ዕድመ እውን እንዳዓበኻ ክትከይድ ከለኻስ ካልእ ስራሕ ንክትሰርሕ ዘደፋፍኣካ ኣሰልጣኒ ዲኻ ክትከውን። ሕጂ ኣብቲ ሃገራዊ ፌደሬሽን ኣትሌቲክስ ኤርትራ ናይ ደቂ ኣንስትዮ ወኪል ኣለኹ ማለት እዩ። እቲ ዕድመ እውን ንባዕሉ ይውስነካ እዩ። 22 ዓመት ኣብ ጉያ ገይረስ፣ ክቕጽሎ ክእል እየ፣ ግን ውጽኢት ከ ከምጽኣሉ ክእል ዶ እዩ እቲ ሕቶ። ሕጂ እቲ መንእሰያት ኣለዋ፣ ልዕለይ ክጎያ ክእላ እየን፣ ማዕሪአን እውን ክጎይ ይኽእል እየ፣ ግን ስጋብ ሕጅስ ማለትሲ ዘኽፍእ ውጽኢት የብለይን፣ ግን እቲ ዕድመ እንዳኸደ ስለ ዝኾነስ ዕድመ እዩ እምበር ሓዳር ኣይኮነን። ሓዳር ኣይኮነን። ሓዳርሲ ዝጸንሐ እዩ። እወ። እቲ ዕድመ ግን እንዳደፋእካ ክትከይድ ከለኻስ እቲ ትደልዮ ዓወታት እውን ክውሕደካ ስለ ዝኽእል እዩ። ሕጂ ኸ ትጎይ ኣለኺ ዶ? ኣብ ከመይ ኩነታት ኣለኺ ሕጂ? ሕጂ ንግዜ እኳ ቆልዓ እንዳጥበኹ እየ፣ ንእሽተይ ትሕቲ ዓመት ስለ ዘላ፣ ድሕሪ ዓመት ግን ናይ ጥዕና ክጎየ ይሓስብ። ቅድሚኡ ኸ ትጎይ ነርክ ዶ እቲ ጉያ? ከመይ ትቕፅል እየ ነርክ ክሳብ እዛ ሕፃን ትመፅእ ማለት እዩ? እወ፣ ይጎይ ነረ፣ ንክወዳደር ኢለ ኸማን እቲ ክስታይሲ፣ እቲ ፕሮግራማት ነይርኒ፣ ግን ናይ ኣጋጣሚ ኮይኑ ናይ ኣምላኽ ነገር እታ ቆልዓ መፅያ ማለት እዩ። ብድሕሪኡ ግን ስጋብ ዓመት ከጥብዋ ኣለኒ። ካብኡ እንዳሓር ከዓኒ ናይ ንጥዕና ዝኸውን ጉያ ክጎየ ኢለ ይሓስብ። ክቡር በዓል ቤት ክውን ኣሎ ምሳኺ። ራይ ኣቶ ገብረ ማርያም፣ ምስ ኦሎምፒካዊት ኣትሌት ነቢያት ማእሲኹም ተላሊኹም፣ ካብ ማእሲኹም ትፋለጡ? ንሕና መታ ዓበይቲ ኢና፣ ሓደ ዓዲ ኢና። መታ ዓበይቲ ኢና፣ እወ። ኣብ ዓዲ ኢና ከዓ ንፋለጥ። ስለዚ እቲ ሌላ ካብኡ ዝጀመረ እዩ ማለት እዩ። ኣሃ። ኣብ ስፖርት ዓለም ከላ ትፈልጣ ነርካ ዶ? ትከታተሎ ዶ ነርካ እቲ ውፅኢታ? ካብ መጀመርታ ዋላ እቲ ቤት ትምህርቲ ንሳ ስፖርት እንዳገበረት ከላ፣ ንሕና እውን ዋላ ካልእ ስፖርት ይኹን እምበር ኣብቲ ስፖርት ብናትና ንነጥፍ ስለ ዝነበርና፣ ንሳ ከዓ ንብቲ ቤት ትምህርቲ ትነጥፍ ነይራ ማለት እዩ። ብሓፈሽኡ ክትሪኦ ከለኻ እቲ ንሳ ዝሰገረቶ መሰናኽላት ግን ብዙሕ ነገር እዩ። ምኽንያቱ ኣብዚ ሎሚ እዋን ኮንካ ክትሪኦ ከለኻ እቲ ስፖርት ናይ ዓድና ጽቡቕ ተባራቢሩ፣ እቲ ስፖርት እውን እንታይ ምዃኑ ኩሉ እንዳፈለጦ ኸይዱ፣ እቲ ወላዲ ዘተባብዓሉ ግዜ ኢና ሕጂ በፂሕና ዘለና። ኣብቲ እዋን ንሱ ግን ጓል ናብ ስፖርት ዶ ትኸይድ፣ ጓል ዶ ከምዚ ትገብር እምበር ዝበሃሎ ዝነበረ እዋን፣ ነዚ በዲህኻ ሓደ ዕላማ ወይ ራእይ ስለ ዘለካ ንኹሉ ነዚ በዲህኻ ንኽትከይድ ቀሊል ነገር ኣይኮነን። ነዚ በዲሃኻ ኣብዚ በፂሓ። ስለዚ ብጣዕሚ እቲ ተኣኻ ትብሎ ቀሊል ነገር ኣይኮነን። ትከታተላ ዶ ነርካ ኣብ ስፖርት ክትነጥፍ ከላ? ስፖርት እወ፣ ኣብቲ እዋን ንሱ ንሕና እውን እቲ ስፖርት ከም መንእሰያት ስለ ትከታተሎ፣ ንሕና እውን ካሊእ ደ ኩዕሶ እግሪ ካሊእን ካሊእን ኣብኡ ንነጥፍ ስለ ዝነበርና፣ እቲ ስፖርት ጎኒ ጎኒ ንሳ እውን ክትከይድ ከላ ንሕና ንከታተሎ ኢና። ስለዚ ኣብቲ ስፖርትስ ከመይ ትኸይድ ኣላ፣ እንታይ ትኸውን ኣላ ንከታተል ኢና። ሕራይ ኣቶ ገብረ ማርያም፣ ክሳብ ክንደይ ተተባብዓ ነርካ? ብፍላይ ሓዳር ምስ ገበርኩም ክትቅጽሎ እዚ ስፖርት? እዚ እንታይ እዩ፣ ኣብ ዓይኒ ሓቂ ክንዛረብ እንተኮይንና እቲ ድልየት እዩ ማለት ሲ ከዕንቅፋ ስለ ዘይክእል ጥራይ ደኣ እምበር፣ እቲ ካልእ ንዓኣ ዝግባእ ምትብባዕን ካልእን ኣብ ጎና ኮንካ ነቲ ዝነበረ ክብደት ናይ ሓዳር ንስኻ እውን ምስኣ ኮንካ ንኸተቃልለላ እቲ ኣነ ዘለኽዎ ስራሕ እውን ስለ ዘይፈቅድ እዚ ገረላ ክብል ኣይክእልን እየ። ስለዚ፣ ብመንፈስ እምበር ብኣካል ኣይኮነን እቲ ምትብባዕ ነይሩ። ሕራይ ኣቶ ገብረ ማርያም፣ እቲ ስፖርት እዚ ምጉያይ ንባዕሉ እሞ ከም ጓል ኣንስተይቲ መጠን ገለ ስክፍታታት ነይሩካ ዶ ኸውን ኣብ ንሳ ኣብ ትወልዶም? ኣነ እኳ ብዙሕ ዝስከፈሉ ነገር ኣይነበረን። ስፖርት ሲ ዝያዳ እውን ጥዕና ክህብ ስለ ዝኽእል ዝኾነ ዕንቅፋት ከምፅእ ዝብል እምነት ኣይነበረንን። ስለዚ ካብኡ ምብጋስ ብዙሕ ስክፍታታት ኣይነበረንን። ራይ ኣትሌት ነቢያት፣ ንስኺ ኸ ቆልዑ ካብ ትወልድሉ እዋን ሞቲ ስፖርታዊ ምንቅስቓስ፣ ቁሩብ ገለ ስክፍታታት ፈጥረልኩ ዶ ኣብ ውላድ ነይሩ? መጀመርታ ድልየት እንድሕር ሃልዩ ኩሉ ዘሰክፍ ነገር የለን ማለት እዩ። ክጅምር ከለኹስ፣ ዋ፣ ጓል ዶ ትጎይኣ ኣይትወልድን እያ፣ ጓልኩም ልባ ክትመልቕ ኣይብሎም ነይሮም ቤተሰብና፣ ቀረብ ቤተሰብና ንስድራይ። ግን ኣነ ድልየት ስለ ዝነበረኒ፣ ነቲ ድልየተይ ክዓግትዎ ኣይከኣሉን ማለት እዩ። ሕራይ፣ ኣብ ደቅኹም ከ ሰጊሩ ዶ? ንኣብነት ሓደ ሓደ ግዜ ምስ ደቅኹ ንርእየከ። እወ፣ ከምቲ ትደልዮ እኳ ኣይከውንን እዩ፣ ግን ቁሩብ ሓንቲ ካብአንስ ቁሩብ ትጎይ ትኸውን እያ። ድልየት ኣለዋ። ሕራይ ኣቶ ገብረ ማርያም ከ? እወ፣ ማለት ሕጂ እኳ ንኣሽቱ ስለ ዘለዋ እቲ ድልየት እንድዩ። ኦልሬዲ ነቲ ሓደ ነገር ክትርኢ ከለኻ ኩላኻ ድልየት፣ ኩሉ ሰብ ጽቡቕ ነገር ሲ ዘይደሊ ነገር የለን። ሕጂ ጥራሕ እቲ ጽቡቕ ነገር ስለ ዝረኣያ ድየንስ ወይ ድማ ቆራጽነት ወሲደን ናብኡ ክኣትዋ እየን ቀስ ኢልካ ዝረአ ጉዳይ። ብዝኾነ ግን እቲ ድልየት ኣሎ። ሕራይ ኣትሌት ነቢያት፣ እስኪ፣ ስፖርት ክሳብ ክንደይ ይጠቅም እዩ ትብሊ? ንኣብነት፣ ነፍሰ ጾር ክትኮኒ ኣብ ውላድ ክሳብ ክንደይ ሓጋዚ እዩ ትብሊ? ስፖርቲ ጠቓሚ እዩ፣ ልዕሊ ኩሉ ጥዕና። ካልኣይ ነገር ፍቕሪ ምስ ሕብረተሰብ፣ ኩሉ ሰብ የኽብረካ፣ ኩሉ ሰብ የፍቅረካ ማለት እዩ። ሳልሳይ እንድሕር ብቕዓት ሃሊካ ቁጠባዊ ትሕዝቶ እውን ከተማዕብል ትኽእል ኢኻ። ሃገርካ ከተስሚ ትኽእል ኢኻ። ስፖርቲ ኩሉ እዩ። ድቂ ሒዝክለኺ ተባሂልክለኺ ግድን፣ ብፍላይ ኣብቲ ፈለማ ክሳብ መዓስ ትጎይ ነርኪ? ዶ ቋሪፅኪ ሽዑ? ኖ፣ ስጋብ ናይ 4 ወርሒ ጥንሲ ይወዳደር ነይረ ኣብ ኤውሮጳ ኸይደ። ናይ 4 ወርሒ? ናይ 4 ወርሒ ጥንሲ ኣብ ኤውሮጳ ኸይደ ይወዳደር ነይረ፣ ኣብ ስፔን፣ ኣብ በዓል ጀርመን ተወዳዲረ። ግን ከምቲ ዝድለ ኣይኮነን እቲ ውፅኢት፣ ግን ሕማቕ ውፅኢት እውን ኣይነበረን። ድሌት ስለ ዝነበረኒ እየ እምበር ክሓስቦ ከለኹ ሕጂ ግን ከቢድ እዩ። ሕክምና ገለ ኣማኺርክ ዶ ወይስ? ሕክምና ኣማኺረ ኣይኮንኩን፣ ከምዚ ብዘረባታት ግን ይሰምዕ ነረ። ነፍሰ ጾራት፣ ከም ዝጎያ፣ ነፍሰ ጾራት ከም ዝሰርሓ፣ ልዕሊ ኩሉ ከዓ ተጋደልቲ ኣሕዋትናን ኣዴታትናን ስጋብ ናይ 8 ወርሒ ኣብ ድፍዓት ከም ዝጸንሓ ብታሪኽ ብቃላተን ይሰምዕ ስለ ዝነበርኩ፣ ኣነ ከዓ ካብአን እንታይ ዘሕምቕ ኣለኒ ኢለስ ክሳይ ኣይገበርክዎን፣ ኣየከባበድክዎን። ከምኡ ስለ ዝኾነ ከዓኒ ይጎይ ነይረ እምበር፣ ሕጂ ክሓስቦ ከለኹ ግን ከቢድ እዩ። እስኺ ጥራይ ዲኺ ትፈልጢ ነይርኪ ሽዑ ናይ 4 ወርሒ ድቂ ከም ዘለኪ ወይስ ይፈልጡ ነይሮም ወይ ዘፍለጥክዮም ነይሮም? ኖ፣ ኣነ ጥራይ እየ ዝፈልጥ ነይረ። እቶም ዘጉይኒ፣ እቶም ማናጀራት ከማን ኣይፈልጡን እዮም ነይሮም። ድሓር ፕሬዚደንት ናይ ኣትሌቲክስ ኤርትራ ኣቶ በየነ ርእሶም ኣብ ኤውሮጳ ኮይነ ስፔን ኣብ ፈረንሳይ ኣሎ ክሮስ ካንትሪ መጺኺ ተወዳደሪ ናብ ኤርትራ ኢልኒ። ኖ፣ ኣነስ ከምዚኣ ኮይነ ኣለኹ እሞ ክመጽእ ኣይክእልን እየ፣ ጸኒሕ ኢለ እየ ዝመጽእ ኢለ። ዋእ፣ ስለምንታይ ደኣ ዘይትነግርና? እንታይ ኮንኪ ሓቢእኽዮ ኢልኒ። ኖ፣ ኖ፣ ስለ ዝሓፈርኩ እየ። ሕጂ ምሽ ኣሎ፣ ንነፍሰይ እየ ዝፈልጥ ነይረ እምበር፣ እቲ ማናጀር ኣይፈልጥ፣ እቲ ሃገራዊ ፌደሬሽን ኣይፈልጥ። ኣነ ግን ከም ጥዒቲ ኮይነ ጎይ ነይረ ማለት እዩ። ዘምጻልኪ ጸገም ኣሎ ዶ? ዘምጻለይ ጸገም የለን። ስጋብ ሕጂ ዝኾነ ጸገም ኣየጋጠመኒ። ድሓር ከም ዝፈለጡ እንታይ ኢሎምኺ? እወ፣ ወላ ሓንቲ እዚ ደኣ እሞ ዝሕባእ ኣይኮነን፣ እዚ ሲ ሚስጢር ኣይኮነን፣ ግን ክትጎይ ነበረክን ዝበሉኒ ሰባት ግን ነይሮም። ሕራይ ኣቶ ገብረማርያም ከ ብወገንካ፣ ከመይ ትርእዮ? 4 ወርሒ፣ ድቂ ከለዋ እያ ጎያ። ብዝኾነ ማለት ሲ፣ ጥልቕ ኢልካ እኳ እዚን እዚን እንተዘይበልና፣ ብዙሕ እቲ ናይ ነዊሕ፣ ተኣኻ ትብሎ ምግባር ክብደት ከምጽእ ከም ዝኽእል ቁሩብ እኳ ስክፍታ ዝገብረልካ እንተኾነ፣ ዝያዳ ግን እቶም ኣማኸርቲ ኣለዉ ምስኣ ስለ ዝበልኩ ኣነ ዝያዳ ናብኦም ኣውዲቐዮ። ምኽንያቱ እቲ ፊልድ ሲ በዓል ፊልድ ክዛረበሉ እንዲ ዝያዳ ጽቡቕ በዓል ሞያ። ሕጂ ንሱ ስለ ዝኾነ ኣነ ማይ ከብድ እንዶ ገለ ክብል ከለኹ ዝያዳ ግን ንሳቶም ኣለዉ እሞ እቲ ምኽሪ እውን ካብኦም ክትረኽቦ ትኽእል እያ ስለ ዝበልኩ ብዙሕ ስክፍታታት ኣይነበረንን። እዚኣ እታ ቀዳመይቲ በኹሪ ጓልኪ እያ። ብድሕሪኡ ኸ? ብድሕሪኡስ ኣይጎየኹን። ንወርሒ ገለ ዝኸውን ይጎይ ነይረ ስጋብ ዝፈልጥ። ብድሕሪኡ ግን ኣይጎየኹን። ኣብ ሳልሰይቲ እውን ከምኡ ማለት እዩ። ኣብ ሳልሰይቲ እውን ከምኡ። ሕራይ ኣትሌት ነብያት፣ ኣደ ክንደይ ቆልዑ ከለኺ ኢኺ ንደገ ከይድኪ ትወዳደሪ ነይርኪ? ኣደ ክልተ ቆልዑ ከለኹ ንደገ ከይደ ብዙሕ ግዜ ተወዳዲረ ማለት እዩ፣ ልዕሊ 9 ዓመት። እንታይ ትጭነቂ ዶ ትሓስቢ ዶ ነይርኪ ኣብኡ ከለኺ ብዛዕባ ደቅኺ ክሳዕ ክንደይ ትጽመዲ ነይርኪ? ከም ወላዲት ነገር ከቢድ እንድዩ፣ ግን ነቲ መንግስትን ህዝብን ኣሚኑ ዝለኣኸካ ስራሕ ከዓኒ ብግቡእ ክትፍጽሞ ስለ ዘለካ፣ ኣድህቦኻ ናብኡ ክትገብር ከኣ ስለ ዘለካ፣ ዋላ እውን እንተተሻቐልኩስ ዝያዳ ናብቲ ዝወሰደኒ ስራሕ ዝገብር ነይረ። ሕራይ ኣትሌት ነብያት፣ እንተዘይትምርዓዊ ነይርኪ፣ ምቐጸልክዮ ዶ ክሳብ ዝዕ ዘለኽዮ ዕድመ? ዋ፣ ሕጂ እውን መርዓ ኣይከልከለንን። ኣይከልከለክን። ኣዋ፣ ኣይ ውላድ ወላ ሓንቲ ማለት ዝያዳ ከማን የንክሰካ እዩ፣ እቲ ሕርስን እቲ ገለን፣ ሕርሲ ክብድ ዝበለ ስለ ዝኾነ፣ እቲ ጉያ ከዓ ካብ ሕርሲ ስለ ዘይከብድ፣ ዝያዳ ከማን የንክሰካ እዩ፣ እቲ ሕርሲ ምሕራስካ፣ እቲ ኩሉ ነገር ምሕላፍካ ሲ ኣብ ጉያስ የጨክነካ ማለት እዩ። ሕጂ እቲ ውላድ ሲ ኣይከልኣካን እዩ። ዋላ ውለድ ኣይትውለድስ ኩሉ ሓደ እዩ ኮይና ኣነ ንዓይ ዝስምዓኒ። ቅድም ኣቢልና እውን ንዕልል ነርና፣ ኣዴኺ ኣለዋ፣ ኣሕዋት እውን ኣለውኺ። ከመይ ርእይዎ ነዚ? ብጣዕሚ፣ ኣደይ፣ እቲ ድልየት ናተይ ጽቡቕ ነገር ብጣዕሚ ዘሐጉሳ። የሕዋተይ ከዓ የተባብዑኒ፣ ልዕሊ ኣሕዋተይ ይርእዩኒ፣ የኽብሩኒ። ምሻሎ፣ ፍሉይ ነገር ኮይኑ ይስምዖም። ሓፍቲ ነቢያት እየ፣ ሓዉ ነቢያት እየ ክብሉ ከለዉ ሲ ፍሉይ ነገር ኮይኑ ይስምዖም። ኩርዓት ይስምዖም ማለት እዩ። ሕራይ ኣቶ ገብረ ማርያም፣ ከስኻ ኸ ብወገንካ ስድራኻ እንታይ ይብሉኻ? በዓልቲ ቤትካ ክሳብ መወዳእታ ክሳብ ዝሕጂ እውን ትጎየ እያ ዘላ። እንታይ ይብሉኻ? ዋላ ሓንቲ ጸገም የለን። ምኽንያቱ ኩሉ ህዝቢ ኤርትራ ሲ ብዝመጽእ ዓወታት ሕጉስ እዩ። ንሳቶም ከዓ ከም ህዝቢ ኤርትራ ሕጉሳት እዮም። ስለዚ እቲ ጉያ እድግፍዎ እምበር ንሳቶም እውን ዋላ ሓንቲ ጸገም የብሉን ኣብ ከምኡ። ንስኻ ኸ ትጎይ ዶ? ናተይ ኣይጸብጸብኩሞን እምበር ጎይ ኣነ እውን። ትጎይ ነርካ? ትጎይ ነርካ ኢኻ ዋላስ ትጎይ ኣለኻ ሕጂ እውን? ዋ፣ ጋና ሕጂ እውን ኣነ ደኣ ክጎይ ኣየቋረጽኩዎን ኣለኹ። ዘይወግዓዊ ማለት እዩ። ከምኡ እዩ እንታይ ደኣ። እሞ፣ ጽቡቕ እዩ። ኣብዚ ሰዓት እዚ እቲ ኣህጉራዊ ውድድራት ይኹን ዋላ እቲ ሃገራዊ እውን ኣቋሪጽኪ ኣለኹ ማለት ድዩ ኣትሌት ነቢያት? እወ፣ ንግዚኡ። ንግዚኡ ማለት እንታይ ማለት እዩ? ተወንዚፉ ኣሎ። እግሪ እንድሕር ኣሊስ ክመጽእ ሕጂ እውን። እወ፣ ትሓስቢ ኢኺ? ይሓስብ እየ፣ እወ። እወ። ይሓስብ እየ፣ ግን ኣብ ተግባር ብሕጂ ዝረአ ምስ ተግበርካዮ እዩ ዝፍለጥ። እወ። ከመይ ትግምግምያ ነፍስኺ? እቲ ሓይልኺ ከመይ ኣሎ? እወ፣ ኣብቲ መድረኽ ምስ ኣተኻ ኢኻ ትፈልጦ እምበር ብሓሳብ ደኣ ክገብር እየ ትብል ኢኻ። እወ። እወ፣ ክኽእል እየ ኢኻ ትብል፣ ግን ኣብቲ መሬት እዩ ዝረአ። ሕራይ ኣቶ ገብረ ማርያም፣ ንኽትቅጽል እዚ ዋላ ኣብ ሃገራዊ ውድድራት ይኹን ኣህጉራዊ ውድድራት፣ ንኽትሳተፍ ትገብሮ ድርኺት እንታይ ኣሎ? ጸገም የለን። ንሕና ደኣኒ ኩሉ ግዜ እቲ ተጀሚሩ ዘሎሲ ክሳብ ዘለካ ናብቲ መጻኢ ወለዶ ክሳብ ተሕልፍ ንስኻ ኸኣ ክሳብ ዘለካ ምቅላስ እዩ። ሕጂ እውን ብዓብይኡ ኣብቲ ምክትታል ናይ ደቂ ኣንስትዮ ስለ ዘላሲ በቲ ጥራሕ ምግያይ ኣይኮነን። ተካእቲ እንድሕር ደኣ ኣምጺኻ እውን ንስኻ እውን ትጎይ ኢኻ ዘለኻ። ልዕሊ ዝኾነ ኸኣ ሰብ ኣብ ጉያ ክነብር ኣይክእልን እዩ። ንዕኡ ዝትክእዎ ሰባት እንድሕር ደኣ ኣፍርዩ ልዕሊ ዝኾነ ንሱ ኣሎ ማለት እዩ፣ ህያው እዩ። ስለዚ ንስኻ ጥራሕ ክትጎይ ዘይኮነ ክትክኡ ዝኽእሉን ክጎዩ ዝኽእሉን ሃገር ከስምዩ ዝኽእሉን ምፍራይ ግን እቲ ዝለዓለ ቃልሲ ይጽበያ ኣሎ ማለት እዩ። ስለዚ ቀሊል ሓላፍነት ኣይኮነን ተዋሂባቶ ዘላ። ጽቡቕ ነጥቢ ኢኻ ዘኻኺርካና ዘለኻ ኣቶ ገብረ ማርያም። ኦሎምፒካዊት ኣትሌት ነቢያት፣ ንስኺ ኸ ኣብ ምምልማል ደቂ ኣንስትዮ ዝወሰድክዮ ተበግሶታት ኣሎ ዶ? ኣነ እቲ ሕልመይ፣ ንዓይ ዝመስላን ካባይ ዝበልጻን ኣትሌታት ከፍሪ እዩ እቲ ድሌታተይን ሕልምታተይን። ኣብ ቀጻሊ ከዓኒ ክንርኢ ኢና። ዝጀመርክዮ ኣሎ ድዩ ወይስ ብሕጂ እዩ? እዎ፣ ማለትሲ ሓደ ሓደ ግዜ ከይደ የተባብዐን እየ፣ ግን ዝያዳ ብሕጂ። እታ ጓልኪ እባ ጠቕስ ኣቢልክለይ ነርኪ። ናብ ከምኡ ዝኣንፈተ ድዩ እቲ ምሳኺ ንሪኣ? እዎ። ወይ ከምኡ ራኢ ኣለኪ ድዩ ክትከኣኪ? ዋይ፣ ድልየት ኣለዋ እንድዩ፣ ግን ዕብይ ምስ በለት፣ እዩ ዝርአ። እዎ። ማለትሲ ከክንዳኣ ዝኾና፣ ንኣሹ ካብ 12 ክሳብ 15፣ 16 ዓመት ምስ በጽሐት ንሱ እዩ እቲ፣ ኣብኡ እዩ እቲ ናታ ክእለትን ድሌትን ዝፍለጥ። ክንደይ ገይራ ኣላ ሕጂ? ክንደይ ዕድመ ገይራ ኣላ? ጓል 9 ዓመት እያ ሕጂ። ጓል 9 ዓመት እያ። ቁሩብ ከስኺ ዘስተውዓልክላ ኣሎ ዶ? እዎ፣ ከምዚ ናይ ሄረዲቲ ነገርስ ኣለዋ፣ ድሌት ኣለዋ፣ ናይ ሄረዲቲ ነገር እውን ኣለዋ፣ ግን ናይ ቆልዓ ነገር ገና ውዱእ ስለ ዘይኮነ እዎ። ክንሪኦ ኢና። ሕራይ ኣትሌት ነቢያት፣ እስከ ኣብ ናይ ጥዕና እየ ዝነጥፍ ዘለኹ ኢልክና እሞ፣ እስኪ ንሰማዕቲ እንታይ ማለት እዩ ናይ ጥዕና ክትብሊ ከለኺ፣ ኣበይ ክትንቀሳቐሲ? ኣበሃህላይሲ ምስቲ ቆልዓ ምዕባይ፣ ምስቲ ምጥባው ስለ ዘለኹስ፣ ቁሩብ ዓቕመይ ዝፈቕዶ ሃሳይ ዘይኮነ፣ ኣብ ሃልኪ ዘይብሉ እየ ክሰርሕ ሓሳብ ዘለኒ። ብሕጂ እዩ እምበር ኣይጀመርክዮን። ገና፣ እወ። እንታይ እሞ እቲ ሓሳብኪ? ካበይ ናበይ ኢኺ ክትጎዪ ወይ ምስ መን ኢኺ ክትኮኒ? ብዙሕ ትጎይ ነርካ፣ ኮፍ እንድሕር ኢልካ ካልእ ሳዕቤን ክህልዎ ስለ ዝኽእል፣ ነቲ ካልእ ሳዕቤን ንምክልኻል ከኣኒ ዓቕምኻ ዝፈቕዶ፣ ምጉያይ ንውድድር ዘይኮነስ ነቲ ጥዕናኻ ንምሕላው ብሕጂ ክሰርሕ፣ ይሓስብ ኣለኹ። ኣብ ዝሓጸር ግዜ ከኣ ክጅምሮ እየ። ኣብዚ ዝርእዮ ዘለኹ ከምዚ ዝጠቐስክዮ እውን ልዕሊ 30 ዋናጩ እዩ ዘሎ። ነዚ ቀጻሊ ክትርእዮ ከለኺ እንታይ ይስምዓኪ? እወ፣ ሓበን ይስምዓኒ። ልዕሊኡ ከኣ ክገብር ነይርኒ፣ ልዕሊኡ ከምጽእ ነይርኒ ከኣ ይብል። ምኽንያቱ ብዙሓት ከማይ ዝኣመሰላ ተወዳደርትን ተሃላለኽትን እንተዝነብራኒ ካብኡ ንላዕሊ ምነፋዕኹ ኢለ ይሓስብ። ሕጂ፣ ማለትሲ ዋሕዲ ብምንባሩ፣ በይነይ ብምዃነይ፣ በይነይ ክብለካ ከለኹሲ ውሑዳት ኢና ነይርና። ሕጂ ዋሕዲ ብምንባርናስ ብዙሕ ከምቲ ዝድለ ካብኡ ንላዕሊስ ክንሰርሕ ምኽኣልና ኢለ ይሓስብ። ክሪኦ ከለኹስ ካብኡ ንላዕሊስ ክንሰርሕ ምኽኣልና ኢለ ይሓስብ። ትትከኣኒ እያ ትብልያ ጓል ኣንስተይቲ ጎያይት፣ ጽባሕ ንግሆ ንሃገራ ከተጽውዕ ትጽቢት ትገብርላ ኣላ ዶ? እወ፣ ኣለዋ፣ ብዙሓት እየን ከማን ንፉዓት ጎየይቲ ኣለዋ። ኣብ ደረጃ ክበጽሓ ዝኽእላ፣ ኣብ ኦሎምፒክ ክውክላ ዝኽእላ፣ ንሃገር ክውክላ ዝኽእላ። እንታይ የድሊ ግን? ጻዕርን ምትብባዕን የድሊ። ምትብባዕ የድልየን። ብገዛ ዝውጥጠን ኣሎ፣ ወጻኢታት ኩሉ ካብ ስድርአን። ከምኡታት ስለ ዝኾነ ናይ ጓል ነገር ቁሩብ ይኸብድ እንድዩ፣ ግን ነዚአን ምትብባዕን ኩሉ ነገር ከዕብየን ዝኽእል መንገድስ ክትገብረለን ኣለካ። እንተወሓደ ብትምህርቲ ብኮሌጅ ደረጃ ድዩ፣ ብሃገር ደረጃ ድዩ፣ ብምክልኻል ደረጃ ድዩሲ ካምፒ ናይ ደቂ ኣንስትዮ ናይ ብፍሉይ ንዐን ከዕብያሉ ዝኽእላ መገዲ እንድሕር ተሰሪሕሉ ብዙሓት ንፉዓት ኤርትራውያን ኣለዋ። ሕራይ ኣደይ ተበርህ ወልደ ገብርኤል ሰይቲ ወድኽን እያ፣ ነቢያት። ወድኽን ገብረ ማርያም ስፖርታዊት፣ ተቐዳዳሚት ክምርዖ ምዃኑ ምስ ፈለጥክን እንታይ ኢልከን? ጽቡቕ ኢለ፣ ጽቡቕ ተሓጒሰ። ውላድ ከይትድንጉይኒ ደኣ እምበር ተሓጒሰ ኢለዮ። ሕራይ፣ ድሓር እውን ቀጺላቶ እያ እወ። እቲ ምቅድዳም። እስከ እንታይ ይስምዓክን ነይሩ ክትቅጽሎ ከላ? ኩሉ ጽቡቕ። ንዓይ ኩሉ ጽቡቕ ይስምዓኒ። በዓልቲ ሓዳር ከለኽስ ትጎዪ ገለ ኣይበልክንኣን? ኣይበልኩን። ግርም። እወ። ኣብ ዓብዪ የብጽሕኺ ኢለያ። እወ፣ በዓልቲ ሓዳር ከላ ዋላ ምስ ወለደት እውን? ዋላ ምስ ወለደት። እወ። ኩሉ ኢለያ። ደሓን ንዓኺ ዝቐዱ ይኹን፣ ንወደይ መዋእል ዝህብ ይኹን ኢለ። ከይትደኽሚ ደኣ፣ ከይተብሊ ደኣ ገለ ኣይትብላን? ኣይበልኩን። ብሕጂ ኸ ክትወዳደር ትድግፍኦ ዶ? ዋይ፣ ከም ዓቕማ። እወ ባርከይ፣ ዓርከይ።